ናይ ሎማዓንቲ መደብና እውን ከምኡ፣ ከም ልሙድ፣ ሕቶታት ውድድር ኣለና ማለት እዩ። ሰላም ዓለይኩም ጋዱራ። وعليكم السلام ورحمة الله تعالى وبركاته. أستاذ أنسان، أهلا وسهلا فيك. ከምኡ እውን፣ ክቡራት ተኸታተልቲ፣ ኣሓትን ኣሕዋትን ኩለኹም፣ ከመይ ይገብር ኣሎ ረመዳን ሲያም? ኡስታዝ ኣደምሶን፣ ጽቡቕ ሰምዓኒ ኣለኻ? እወ፣ ሰምዓካ ኣለኹ ኣነ ጽቡቕ። ያ። እወ። ከመይ ኣሎ ሲያም ወቅያም? ወላሂ፣ ኣልሓምዱሊላህ፣ ማሻኣላህ። እንታይ ክወጾ? ብጣዕሚ ጽቡቕ ኣሎ እምበሪ። ሽክረን ኣሕዋት ኩላኹም፣ ባረከላሁ ፊኩም። ያ። ኣላህ ይሰልምኩም። ጽቡቕ ኣደምሶን። ኢንሻኣላህ ኦዚል እውን ክኣትወና እዩ። ያ፣ ኢንሻኣላህ። السلام عليكم ورحمة وبركاته. وعليكم السلام ورحمة الله وبركاته. شيخ أدمسون، شيخ قدورة، أستاذ قدورة. كيف أخبارك؟ مرحبا، أهلا وسهلا. كيف الحال أوزيل؟ እንኳዕ ደሓን መጻኻ። الحمد لله، الحمد لله. ከመይ ኣላ ህይወት? والله ኣቶ ገብረ ህይወት ሓበቦን ተስፋ ህይወት። الله يسلمك. ما شاء الله፣ ጽቡቕ እምበር እንታይ ክወጾ? بارك الله فيكم. ንእሽተይ ደቃይቕ፣ ንእሽተይ ደቃይቕ ደሞ ገጽና ክንከፍታ፣ ደሓር ዋላ ክንዓጽዋ። طيب، أبشر، أبشر. እቲ ቆልዓ ክሳብ ዝመጽእ። ሕራይ፣ ሕራይ፣ أبشر، أبشر. طيب. እንሻኣላህ ኩላትኩም ኣብ ዘለኹም፣ ናይ ሎማዓንቲ መደብና ከምቲ ልሙድ ማለት እዩ፣ ናይ ውድድር ሕቶ ውድድር ኣለና ማለት እዩ። እንሻኣላህ ነዚ ሕቶ ውድድር፣ ክንዝክረልኩም ኢና ማለት እዩ እንታይ ምዃኑ። እንሻኣላህ ኩላትኩም፣ ኦኬ፣ እስኪ፣ ኩላትኩም እንኳዕ ደሓን መጻኹም እንዳበልኩም ናይ ሎማዓንቲ ናይ ሕቶ ውድድር ከነቕርበልኩም ኢና። ምሳይ ከኣ ያው ከም ኣሕዋትና ኣለዉ፣ ጋዱራ ሓቢብና ወሓቢብና፣ ኦዚል ምሳይ ኣሎ ማለት እዩ። እንሻኣላህ እንኳዕ ደሓን መጻኹም ክልቴኹም። በስ ንምርግጋጽ ዝኣክል እዩ፣ ባረከላሁ ፊኩም። እንኳዕ ደሓን ጸናኻ ኡስታዝ ኣደምሶን። ኣላህ ይሰልመክ። ባረከላሁ ፊክ ጋዱራ ወኦዚል ምሳና ኣሎ። ግዜ ምሳይ ስለ ዘለኻ እንኳዕ ደሓን ጸናሕካ ይብለካ። ኣላህ ይሰልመክ። እንኳዕ ደሓን መጻእኩም ከኣ ንብለኩም ብሽምናን ብሽም ኩሎም ኣብ ዘለዉ ማለት እዩ። እምበኣር ናይ ሎማዓንቲ ውድድር ከም ትሪእዎ ዘለኹም መደባት ኣለና። እዚ መደብ እዚ እንሻኣላህ፣ ብመጀመርታ بسم الله الرحمن الرحيم والصلاة والسلام على نبينا محمد وعلى آله وصحبه أجمعين. ኩላትኩም እንኳዕ ደሓን መጻኹም እናበልኩ፣ ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ኣላህ ይሰልምኩም። ጠይብ፣ ናይ ሎሚ መደብና፣ ሰለስተ ነገራት ክንዛረበሉ፣ ወይ ከዓ ንዛረበሉ ኣርእስታት ኣለና። ሕጽር ዝበለ ረመዳን ወርሒ ቁርኣን ምዃኑ፣ ከምኡ እውን ኣብ መንጎና ቁርኣን ዘለና ርክብ ምስ ቁርኣን ከመይ እዩ፣ ኣብ መሳጊድ ኮይኑ ወይ ኣብ ገዛውትና ዝግበር ናይ ምንባብን ወይ ምቕራእን ወይ ኣዝካርን ከኣ ከመይ ኩነታት ኣሎ፣ እንታይ መደባት ኣሎ ዝብል ማለት እዩ። እዚ ብሓፈሽኡ ንዛረበሉ ክኸውን እንከሎ፣ እቲ ቀንዲ ግን፣ ናይ ሎማዓንቲ ሕቶና እውን ኣሎ ማለት እዩ። እንሻኣላህ ጋዱራ እታ ሕቶ እንታይ ምዃና ክነግረና እዩ። ከምኡ እውን፣ ብትግርኛ ኦዚል ክትርጉመልና እዩ ማለት እዩ። እንሻኣላህ፣ መጀመርያ ሰላም በሎም ጋዱራ። السلام عليكم ورحمة الله تعالى وبركاته. ኣሕዋትን ኣሓትን፣ رمضان مبارك علينا وعليكم إن شاء الله. طبعا ንሳልሳይ ግዜና ኢና ሕጂ ሎማዓንቲ ንርከብ ዘለና። بارك الله فيكم إن شاء الله. ናይ ሎሚ ሕቶና إن شاء الله ከምቲኦም ካልኦት ዝሓለፉ ወድን ጓልን ኣሕዋትና ተዓወትቲ ዝኾኑ ተዓወትቲ ክትኮኑ። ነዚኣ ሕቶ እምበኣርከስ ሕጂ ከቕርበልኩም እየ إن شاء الله ብዓረብ ተዳሊኹምላ ትጸንሑ። ድሕሪኡ ኣብቲ ዝጀመርናሉ ከዓ መልስታትኩም ትህቡና ማለት እዩ። ኣቐዲምና ብዛዕባ እታ ሮመዳን ክንዛረብ ኢና መስለኒ ጎድራ ሓወይ። እወ፣ ደሓን ንገሮሞ እታ ሕቶ ምእንታን ሪኦማ ክጸንሑ። እታ ሕቶ ንገሮሞ ደሓር ኣብቲ ጉዳይና ንኣቱ ማለት እዩ። ያ፣ ተዳልዮም ላጸንሑ إن شاء الله። التي تدل على دخول الليل في النهار ودخول النهار في الليل من سورة الحج. ክደግመልኩም እየ እንደገና። أذكر الآية التي تدل على دخول الليل في النهار ودخول النهار في الليل من سورة الحج. بارك الله فيك. ከምኡ እውን በዚ ዘለዉ ማለት ካልኦት ዝሰምዑ ዘለዉ እንታይ እያ ትብል እታ ሕቶ ማለት እዩ። أذكر آيات من سورة الحج. طيب፣ እንታይ እያ ትብል? أذكر آيات من سورة الحج التي تدل على دخول الليل في النهار ودخول النهار في الليل ትብል ማለት እዩ። ኢንሻኣላህ ብትግርኛ ንገረና ኦዚል ትርጉማ ማለት እዩ፣ ነቶም እታ ሕቶ እንታይ ምዃና ንኽፈልጥዋ። ኦኬ። السلام عليكم ورحمة الله وبركاته. ኩልኹም ኣይንሕመቕ። ቀንዲ ዕላማ እዚ መደብ እዚ እንታይ እዩ? እስማዒል፣ ቀዳም ስራሕ ኣውርዶም፣ ደሓን በቃ፣ ደሓር ትእትዎ። ድምፂና ይደጋገም ኣሎ፣ ክኸፍቶ ከሎ። እወ፣ ድምፅኻ ኣብሎ። طيب، تفضل. ይስማዕ ኣሎ ዶ ድምፀይ? እወ፣ ይስማዕ ኣሎ። ኦኬ፣ ሕጂ መጀመርያ ሰላም ዓለይኩም። وعليكم السلام ورحمة الله وبركاته. ዕላማ ናይዚ ንስኻትኩም ከም ትሪኦም ዘለኹም በዓል ሼኽ ኣዳምሶን ሓውና እቲ ግዜታቶም ኩሉ ነገር ሰዊኦም ንስኻትኩም ንኽትሳተፍዎ፣ እዚ ረመዳን እዚ ኣብ በለካ ለክዓካ ኣብ ዘይጠቅም ግዜና ንኸይነሕልፍ ኢሎም ኩሉ ብገንዘቦም ኣይትበሉ፣ ብኩሉ ነገራቶም እቲ ናታቶም ስቱድዮታት ኣይትበሉ፣ ብኩሉ ነገራቶም ብጉልበቶም ኣይትበሉ፣ ንዓኹም መስዋእቲ ይኸፍሉ ኣለዉ ማለት እዩ። ስለዚ ናትና ክንገብሮ ዘለና ታራ ኸኣ ኣሎ ማለት እዩ። ንሳቶም እዚ ኩሉ ኣጅሪ ክኸስቡ እንከለዉ እዚ ነገር ንሕና ኸኣ እንታይ ኢና ክንገብር ዘለና? ታፕታፕ ብምግባርን ከምኡ ኸኣ ሸር ኮፒ ሊንክ ብምግባርን ተሳተፍቲ ናይቲ ኣጅሪ ክንከውን ኣለና። ስቕ ኢልኩም ድሕራ ትሪእዎ ኣለኹም ክሳብ ሕጂ 2000 ሲ መን እቲ ሰብ ክመፀኩም ደሊኹም? ናብ ኩሎም የዕሩኽትኹም፣ መሓዙትኩም፣ ፍሬንድስኩም፣ ስድራ ቤትኩም ሸር፣ ላይክ፣ ኮፒ ሊንክ እናገበርኩም ኣብፅሕዎ ማለት እዩ። እዚኣ ደጊመ ደጋጊመ ብለኩም ኣለኹ። ያላ 50,000፣ 100,000 ኣብፅሕዎ እቲ ላይክ፣ ከምኡ ከዓ ኮፒ ሊንክ ከምኡ 10,000 ኣብፅሕዎ፣ ሸር ሸር ከዓ በልዎ ማለት እዩ። ሕጂ ናይዚ መደብ እዚ ከምዚ ክብል ክገልፀልኩም ፀንሐ ገዱራ ሓውና ናይታ ኣያ ክትምልስዋ ኢኹም ማለት እዩ። ብድሕሪኡ መጨረሻ ዝመለሰ ከዓ $100 ክወስድ እዩ ማለት እዩ። ስለዚ ነዚ $100 ንምውሳድ ከምኡ ከዓ እቲ ቀንዲ ዕላማ ነቲ ኣፍልጦ ስለ ዝኾነ ነቲ ሰብ ምእኽኻብ ስለ ዝኾነ ተሳተፉ ኩልኹም ማለት እዩ። ኣይትሰከፉ፣ ኣይትሕፈሩ። ዋላ ኮፒ ምግባር ይፍቀድ እዩ። ሓደ ሰብ ምስ መለሰ ደድሕሪኡ ክትምልሱ ማለት እዩ። እንሻላህ እታ ሕቶ ብዓረብ ስለ ዘንበበልኩም ገዱራ ሓውና ማለት እዩ። ኣነ ከዓ ብትግርኛ ክትርጉመልኩም እየ ማለት እዩ። ካብ ሱራት ኣልሓጅ ለይቲ ናብ መዓልቲ ከም ዝኣቱን ከምኡ ከዓ ንመዓልቲ ናብ ለይቲ ከም እትኣቱን ከም ዝሽፈን ትሕብር ኣያት ኣበይ ኣላ? እንታይ ከ ትብል? እዚኣ ሕጂ እታ ብዓረብ ነገረኩም ገዱራ ብትግርኛ ነጊረኩም ኣለኹ። ንስኻትኩም ሕጂ ኣበይ ኣላ እዛ ኣያ እዚኣ? ኣብ ሱረት ኣልሓጅ ምዃና ተነጊርኩም ኣለኹም። ነታ ኣያ ብዛዕባ ምንታይ ትገልጽ ኣላ ብዓረብን ብትግርኛን ነጊርናኩም ኣለና። ናትኩም ሕጂ እቲ መልሲ እንታይ ክኸውን ዘለዎ? ነታ ኣያ ምንባብ። ነዛ ኣያ እዚኣ ዘንበበ ሰብ ደጋጊምኩም እናደወልኩም ብዋትሳፕ ድዩ ብጌስት እናሓተትኩም መሊስኩም ኣብ መጨረሻ ናይ ኩልኹም ድማ ተኣኻኺቡ እቲ ዝመለሰ ሰብ እንታይ ክኸውን እዩ? $100 ክወስድ እዩ ማለት እዩ። ስለዚ ያላ ተቃዳደሙ መልሲ ንምምላስ ማለት እዩ። ኣደም ስንሓወይ ናባኻ ጀዛከላሁ ኸይር። بارك الله فيك ኦዚል፣ شكرا. እንሻላህ እዛ ሕቶ ርኢኹማ ክትፀንሑ ኣበይ ከም ዘላታ ኣያት ማለት እዩ። እንደገና ከዓ ነታ ኣያት ኣብዚ ምፂኹም ድሕር ቀሪእኩማ ከምዚ ኦዚል ዝበለና ሕጂ ማሻኣላህ ተዓዋታይ ናይ $100 ክትኮኑ ተስፋ ንገብር ማለት እዩ። ብዝተረፈ ክሳብ ናብቲ እንተኣሽሙ ንኣቱ ምናልባት ገሊኦም ክትምልሱ እንድሕር ደሊኹም ካብ ሕጂ እውን ክትጅምሮ ትኽእሉ ኢኹም፣ ጸገም የብሉን። ክምልስ ዝደሊ ሰብ እንድሕር ኣሎ ክዛረብ ይኽእል እዩ ማለት እዩ። ኦኬ፣ ስለዚ ክሳብ ትምልሱ ግን ክሳብ ዝምልሱ እንሻኣላህ ጋዱራ ኣብታ መደብና ንኣቱ ማለት እዩ። ክሳብ ዝመፁና ንሱ ድማ እንታይ እዩ ዝብል፣ እታ መደብና ናይ ሎም መዓልቲ ማለት እዩ። ቁርኣን፣ ሻህረል ቁርኣን እዩ ረመዳን ማለት እዩ። ረመዳን ንባዕሉ እንታይ እዩ? ሻህረል ቁርኣን እዩ። ስለዚ ኦኬ። ኣሕዋት፣ እዚኣቶም ተኣትዉ ዘለዉ፣ እዚኣቶም ባ ሚት ግበሩ። ሚት ግበራ፣ መን ኢኻ? እቱ ኢልኩም ሚት ግበሩ ኣሕዋት። ዋላ ደሓን ኣይትእትዎም። ኣብ ንውድእ። طيب። ኣዳም ሰናይ ትስምዓኒ እንተሃሊኻ፣ እዋ። ዋላ ተዘይኣተዉ ይሓይሽ ክሳብ ንውድእ። ሕራይ። ሕራይ፣ እንሻኣላህ። ተቐሪብኩም ጽንሑ ደሓኒ፣ ስደዱልና፣ ክንእትወኩም ኢና ኣብታ ግዜ ማለት እዩ። ሕጂ ግን፣ ምናልባት ገሊኦም ሚት ስለ ዘይገብሮ ጸገም ግን ጠለብ ተኣሽሙ ግበሩ፣ ኢንቫይት፣ ክንገብረኩም ደሓር ማለት እዩ። ወይ ከነእትወኩም፣ ስደዱ ማለት እዩ። ስለዚ ሕጂ ኣብታ ናይ ሎማዓንቲ ቁርኣን፣ እንታይ እያ ትብል ዘላ? እዚ ቁርኣን እዚ፣ ወይ ከዓ እዚ ሮመዳን እዚ ሻህር ቁርኣን ኢና ንብሎ ዘለና። ምናልባት፣ እንድሕር ክኢልካ ጋዱራ፣ ሻህር ሮመዳን፣ الذي أنزل فيه القرآن ትብል ኣላ መሰለኒ ኣብ ኣያት ናይ ቁርኣን ንዓ እንተንቢብካልና ጽቡቕ ነይሩ ማለት እዩ። ብኢዝንላህ ካብኣ ክንጅምር እንሻኣላህ። ጋዱራ ትሰምዓና ኣለኻ? بسم الله الرحمن الرحيم. أيوه. شهر رمضان الذي أنزل فيه القرآن هدى. ስማዕ ኣለኹ ዶ? እወ፣ ስማዕ ኣለኻ፣ ቀጽል። ጽቡቕ ኣሎ። ሰምዓኒ ኣለኻ? ናም፣ ናም። ቲላዋ ጌርካ ቅራያ ገዱራ ሓወይ። ይስማዕ ኣለኹ ድዮ እሞ? እወ፣ ትስማዕ ኣለኻ። ቲላዋ ጌርካ ቅራያ። الله الرحيم. شهر رمضان. الذي وبينات من الهدى والفرقان. ومن لا يريد بكم العسر ولتكملوا العدة ولتكبروا الله على ما هداكم ولعلكم تشكرون. ما شاء الله، بارك الله فيك، جزاك الله خيرا، ጋዱራ። እንሻኣላህ እቶም ሕጂ ዝመፁ ዘለዉ ምናልባት ኣብኣ ከለኻ ድግም ኣብለሎም እታ ሕቶ፣ ሽዑ ናብተን ጉዳይና ክንኣቱ ማለት እዩ። ያ፣ ብዓረብ ድገመልና ገለ ብሉኒ ኣለዉ። እቲኦም፣ የእትውና ትብሉ ዘለኹም ይሕዋት፣ እቲኦም የእትውና ትብሉ ዘለኹም እንታይ ሽሙ ግበሩ፣ ጌስት ስደዱ ክእትወኩም እዩ ኡስታዝ ኣዳምሶን ማለት እዩ። ጠብዓን ናይ ሎማዓንቲ التي تدل على دخول الليل في النهار ودخول النهار في الليل. በፍንጫኻ ትዛረብ። ጋዱራ ኣይተስተባህለሉ፣ ድሓን ኣብቲ ኮመንት ኣይተስተባህል። እወ፣ ስቕ ኢልካ ኺድ። ጋዱራ ትሰምዓ ኣለኻ? እወ። እወ፣ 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 ኣዳም ሰብ። ቀጽል፣ ቀጽል፣ ኣብቲ ናትና ቀጽል ጥራሕ። እንድሕር እቲ ብዓረብ ዘይተረዳእኩም طيب፣ እንድሕር እቲ ብዓረብ ዘይተረዳእኩም ሰባት፣ ብትግርኛ እንድሕር፣ እ? ብዓረብ እንድሕራ ዘይተረዳእኩም ሰባት ብትግርኛ እንድሕር ክትበርሃልኩም ተደሊኹም ኣታ ኣያ ከዓኒ ምናልባት ተፍሲር ቁርኣን ብትግርኛ ሒዝኩሞ ዘለኹም ማለት እዩ። ካብ ሱረት ኣል ሓጅ ለይቲ ናብ መዓልቲ ከም ዝኣቱን መዓልቲ ናብ ለይቲ ከም እትኣቱን ዝሽፈን ትሕብር ኣያት ኣበይ ኣላ እንታይ ከ ትብል? ከምዚ ክነግረኩም ጸንሐ ገዱረ ሓውና ብዓረብ ነጊሩኩም ኣሎ፣ ብትግርኛ ከኣ እንታይ ትብል? ስለዚ ነቲ ኣያ ክተንብብዋ ማለት እዩ። ሕጂ ኣዳምሰን ሓወይ ናብቲያ ናይ ሮሞዳን ዓንተወይ መደብ ዝበልካያ ብዛዕባ እንታይ እንታይ ንግበር ኣብ ግዜ ሮሞዳን ብዛዕባ እሞ ንእሸይ በል ንስኻ ንእሸይ ከኣ ንእሸይ ሓሳባትና ክንህብ እሞ ንሕና ብድሕሪኡ ቀጥታ ናብ መልሲ ክንከይድ ማለት እዩ። طيب፣ እንሻላ ጽቡቕ ስማዕ ኣለኹ እዚኤል ሓቀይ? ብጣዕሚ ጽቡቕ ኣሎ። طيب፣ እንሻላ ኣብ ወርሒ ሮመዳን ፍዕለን ሮመዳን ከምቲ ዓንተወይ ዝቐረኣልና፣ ጋዱራ ከምቲ ዓንተወይ ዝነገርካና ማለት እዩ። ኣብ ቁርኣን شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ሓደ ካብቲ ዝሕብሮ ሮመዳን ሻህር፣ ኣብዚ ወርሒ እዚ ኣብዚ ብሩኽ ዝኾነ ወርሒ ቁርኣን ከም ዝወረደ ይነግረና ማለት እዩ። ንደቂ ሰባት መምርሒ ከምኡ እውን እቲ ቁኑዕን ሕማቕን ዘፍልጥ ዝኾነ ዓብዪ ናይ ኩሎም ማለት መደምደምታ ዝኾነ መጽሓፍ እዩ ክንብሎ ማለት እዩ። መደምደምታ መጽሓፍ እዮም። ረሱል ከዓ ሰለላሁ ዐለይሂ ወሰለም መደምደምታ ነቢ ይኾኑ ኣለዉ። ስለዚ እዚ ቁርኣን እዚ ቁኑዕ መንገዲ ዝመርሕን ሕማቕን ጽቡቕን ዘፍልጠካ ዝኾነን ንደቂ ሰባት መምርሒ ኣላህ ኣብዚ ሮመዳን ሻህር ሮመዳን ኣውሪድዎ ማለት እዩ። ስለዚ ኣብ ወርሒ ሮመዳን ኩሉ ሙስሊም ብዝከኣሎ ዓቕሚ ቁርኣን ይቐርኡ። ነቲ ኣላህ በቲ ናይ መጨረሻ ነቢ ንዓለም ንኹሉ ወዲ ሰብ ዝለኣኾም ነቢ መሓመድ ሰለላሁ ዐለይሂ ወሰለም ናይ መወዳእታ መጽሓፍን ብድሕሪኡ መጽሓፍ ዘየለ ዝኾነ በቲ ናይ ነቢና ናይ ኣደ ቋንቋ ብናይ ረሱል ሰለላሁ ዐለይሂ ወሰለም ናይ ኣደ ቋንቋ እዩ እቲ ዓረብ እቲ ናቶም ሕጂ ንሕና ነንብቦ ዘለናስ በቲ ንነቢ መሓመድ ሰለላሁ ዐለይሂ ወሰለም ዝወረዶም በቲ ቋንቋ ናቶም ብናይ ኣደ ቋንቋ ማለት እዩ። ስለዚ በዚ ቋንቋ እዚ ንሕና ክሳብ ሕጂ ምሳና ኣሎ ማለት እዩ። 1400 ገይሩ ኣሎ ማለት እዩ። ምሳና ኣሎ እቲ ቁርኣን። ስብሓንላህ ልክዕ በቲ ሶም ዝቐርእዎ ዝነበሩ በቲ ሶም ዘንብብዎ ዝነበሩ ብኡ ልክዕ ብኡ ኣሎ ከይተለወጠ ከይጎደሎ ከይተወሰኾ ማለት እዩ። ስለዚ እዚ ወርሒ እዚ ብሩኽ እዩ፣ ብጣዕሚ ዓብዪ ሚዛን ዘለዎ እዩ ሻህር ሮመዳን። እቲ ዝዓበየ ከዓ እዚ ቁርኣን እዚ ኣብቲ ወርሒ እዚ ኣብዚ ወርሒ እዚ ስለ ዝወረደ ማለት እዩ። ስለዚ ናይ ኣደ ቋንቋ ዝመጾም መጽሓፍ ዓመት ዓመት ኣብ ወርሒ ሮመዳን ማለት እዩ ኣብ ሙሉእ ዓለም ዘሎ ሙስሊም ቁርኣን ይቐርእ የንብብ ኣብ ዓብዪ ኣጅር ኣሎ ማለት እዩ። እዚ እቲ ሓደ ፍሉይ ከብሎ ዝኽእል እዚ ወርሒ እዚ ቁርኣን ስለ ዝወረደሉ ማለት እዩ። ባረከላሁ ፊኩም። እንሻኣላህ ኣሕዋት ከዓ ክትቅጽሉ ትኽእሉ ኢኹም። ኣነ ከእትወኩም እየ እንሻኣላህ። ሕጂ ክምልስ ዝደሊ እውን እንዳመለሰ ከይድ እዩ። እንሻኣላህ ቀጽሉ፣ ጋዱራ ወይ ኦዚል ሓዲኹም ቀጽሉ። እንሻኣላህ እዚ ትብሉ ዘለኹም እንሻኣላህ ሸኽ ስታንሶን ክትወኩም እዩ ማለት እዩ። ሕጂ ብዛዕባ እዚ ናይ ቁርኣን ኢና ንዛረብ። እዚ ቁርኣን እዚ ኣብዚ ክቡር ወርሒ እዚ፣ እዚ ቁርኣን እዚ ኣብዚ ክቡር ወርሒ ከምዚ ኣያ ክትገልጸልና ዝጸንሐት፣ شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ክቡር መዓልቲ እዚ፣ እዚ ቁርኣን እዚ ወሪዱ ማለት እዩ። እዚ ቁርኣን እዚ ከዓ ክንብል እንከለና ቃል ናይ ረብል ዓለሚን እዩ። ሞር ኣብዚ ቁርኣን ኣስለን ቁርኣን ክቕረኣሉ ኣለዎ ኢና። ንሕና ተክሲራት ኩላና ካብ ነብስና ኣትሒዝና ኩላና ሙገስሪን ኣለና ምስ ቁርኣን። ብፍላይ ከማን ኣብዚ ሻህር ረመዳን እዚ፣ ያኒ ሓደ ሰብ ሙሉእ መዓልቲ ምስ ቁርኣን ክኸውን ዝግብኦ፣ ሓንቲ ግዜ ክልተ ግዜ ጥራይ እንድሕር ትቐርኦ ተኾይንካ ገሲርካ ኣለኻ ምስ ቁርኣን ማለት እዩ። ያኒ በዛ ኣጋጣሚ ካብ ነብሰይ ጀሚረ፣ ያኒ ንኩሉ ሰብ ከዘኻኽር እፍትን፣ ምስ ቁርኣን ዘለና ዝምድና ያኒ ኣዝዩ ድልዱል ክኸውን ኣለዎ እየ ዝብል። እጅትሃድ ሸፊዕ እዩ ዝኾነልና። ነዚ ቁርኣን እዚ ሞር እንሻኣላህ ክንቀርኦ ኣለና። እንታይ ሽሙ ክንገብር ኣለና፣ ያኒ ተርኪዛት ክንገብር ኣለና። ሱቕ ኢልካ ቁርኣን ሒዝካ ዱዱዱ። يا جموع الناس. ኣነ ንኣብነት ሲ ክሳብ ሕጂ ኣብ ሱረት ኣልኣንፋል በፂሐ ኣለኹ። ያኒ ሱረት ኣልኣንፋል ኩሉ ግዜ ካብ ሰዓት 4 ክሳብ ሰዓት 5 ቁርኣን ይቐርእ ማለት እዩ። ክሳብ ሱረት ኣልኣንፋል በፂሐ ኣለኹ። ላኪን በቲ ዓይኒ ሓቂ ግን ኣብዛ 10 መዓልቲ እዚ ኮቲመስ እንደገና ካልኣይ ግዜ ክጅምር እዩ ዝግባእ ከማን ያኒ። ላኪን ነዚ ዘሎ ናይ ጥዕና ነገራት ምስ ዝለ فعشان كده يا اخواتي ان شاء الله ተክሲራት ኣይንግበር ኣብ ቁርኣን። ላን ቁርኣን ማዕና ህይወትና እዩ። ቁርኣን ኩሉ ናትና እዩ። ሽፋ ናትና ዛቱ እቲ ሽፋ ኣስለን ብቁርኣን እዩ ዝመጸና። ባረከላሁ ፊኩም። ኣብዚ ሻህር እዚ እንሻኣላህ ኩላና ሙጅተሂዲን ክንከውን በዚ ቁርኣን እዚ ያኒ በዚ ኣጋጣሚ መክር ማለት እዩ ኣሕዋት። ጀዛኩሙላሁ ኸይር። ትፈደል ኡስታዝ ኦዚል እንድሕር ሃሊካ ተወሳኺ ኣብዚ ናተይ። ላኪን እዚኦም ኣሕዋት ኩለኹም ትሰዱ ዘለኹም እንሻኣላህ ኡስታዝ ኣዳምሶን ክእትወኩም እዩ ማለት እዩ። ባረከላሁ ፊኩም። ኩለኹም ሓደ ሓደ ትጽሕፉ ዘለኹም ኩለኹም ክበጽሓኩም እዩ ማለት እዩ። ጀዛከላሁ ኸይራን። ኣሕዋት ከምዚ ክብልኹም ዝጸንሑ እዞም ኣሕዋተይ ዓበይቲ ማለት እዩ። ናይዚ ቁርኣን እዚ ተኣምራቱ ሙዕጂዛቱ ካብቲ ዝገርም ነገር እንታይ እዩ? እቲ ተኣምራቱ ዘይውዳእ፣ እቲ ናቱ ሙዕጂዛ ዘይውዳእ ምዃኑ እዩ። ከምቲ ኣዳምሰን ሓውና ዝበላ ካብ ነቢ መሓመድ ሰለላሁ ዐለይሂ ወሰለም ጀሚርካ ክሳብ እዚ ሕጂ ዘለናዮ ግዜ ን1400ን ገለታን ዓመታት ክሳብ ሕጂ እሞ ኸዓ ሓንቲ ከይጎደሎ ከይተወሰኾ ከምኣ ኢሉ ከምታ ኣላህ ዝበሎ ናሕኑ ነዘልና ዚክራ ወኢና ለሁ ለሓፊዙን። ኣላህ ባዕለይ ኣውሪደዮ ኢሉ፣ ኣነ ኸዓ ባዕለይ ዝሕልዎ ኢሉ። ኣሊፍ ላም ሚም ዛሊከል ኪታቡ ላ ረይበ ፊህ። እዚ ቃል እዚ፣ እዚ ቁርኣን እዚ ካብ ኣላህ ምዃኑ ማንም ጥርጥር ዝበሃል የብሉን። ሁደን ሊልሙተቂን፣ ነቲኣቶም ንኣላህ ዝፈርሑ ሰባት ከኣ መምርሒኦምን መንገዶምን ኢሉ። ስለዚ እዚ ቁርኣን እዚ ኣላሁ ስብሓን ወተዓላ ከምቲ ዝበለና ፈጺሙ ክባላሾ ዘይክእል፣ ክሕረፍ ዘይክእል፣ ክጎድሎ ዘይክእል፣ ከም ካልኦት መጽሓፍቲ ክውሰኾ ዘይክእል ተኣምራዊ ኮይኑ ዝነብር ቁርኣን እዩ ማለት እዩ። እሞ ከኣ ኣብዚ ሕጂ ዘለናዮ ወርሒ ከኣ ከምዚ እዞም ኣሕዋት ክገልጽዋ ዝጸንሑ ኣብ ሱረት ኣልበቀራ ዘላ ሻህሩ ረመዳን ኣለዚ ኡንዚለ ኣላህ ስብሓን ወተዓላ ነዚ ቁርኣን እዚ ግዜ ወርሒ ረመዳን ከም ይነግረና። እዛ ናይ ኣንዘልናሁ ፊ ለይለቲል ሙባረካ ይብል ኣላህ። ኣብታ ዝተባረኸት ለይቲ ኩሉ እጅማዑል ቁርኣን ካብ መሕፉዝ ናብ ቤቱል ዑዛ ናብ ቀዳማይ ሰማይ ኣላሁ ስብሓነ ወተዓላ ከም ዘውረዶ ኩሉ እጅማዑል ቁርኣን ይነግረና። እዚ ቁርኣን እዚ ከኣኒ ኣብታ ለይቲ ለይለቱል ቀድሪ ከም ዘውረዶ ኣላሁ ስብሓነ ወተዓላ ይነግረና ማለት እዩ። ናብዚ መሬት እዚ ክመጸና እንከሎ ከኣ ኣብ ሻህሪ ረመዳን ከም ዘውረዶ ከኣ ይነግረና ማለት እዩ። ስለዚ እዚ ተኣምራዊ ዝኾነ ቃል ብፍላይ ኣብ ዘለናዮ ወርሒ ኣብቲ ንሱ ዝወረደሉ ምንባብ ማለት ብዕጽፍታት ጽድቂ ምርካብ ማለት እዩ። ከምቲ ነቢ መሓመድ ሰለላሁ ዐለይሂ ወሰለም ኣብ ሰሒሕ ዝኾነ ሓዲስ ዝበሉና ነዚ ቃል ዘንበበ ኢሎም 10 ዕጽፊ ኣለዎ። ንምዶም ኣሊፍ ሚም ኢሎም እዛ እኳ ሓነትን ኣሊፍ ላም ሚም ሰለስተ ቃል ኣለዋ። ስለዚ 30 ጽድቂ ኣለዋ ኢሎም። እሞ ኣብ ግዜ ረመዳን ሲ ነዛ ሓንቲ ኣሊፍ ላም ሚም ኣንቢብካ ክንዲ ምንታይ ጽድቅታት ከም ዘለዎ ብዕጽፍታት እዩ ዝሕሰብ ኣብ ግዜ ረመዳን ማለት እዩ። ስለዚ እንሻኣላህ ኣብ ግዜ ረመዳን ከምቲ ዝወረዱ ቁርኣን ስለ ዝኾነ ቁርኣን ክነብዝሕ ኣለና። እሞ ከኣ ኣብዚ ግዜ እዚ ጾም ማለት እዩ። ስለምንታይ ነቢ መሓመድ ሰለላሁ ዐለይሂ ወሰለም ቁርኣንን ስያም እዛ ጾም ንጾማን ዘለና ኣብ የውመል ቅያማ ሸፋዓ ይኾነኩም ስለ ዝበሉና፣ ጽባሕ ንግሆ ኣማላድነት ብቁርኣንን ብስያምን ስለ ትረኽቡ ስለ ዝበለና፣ ቁርኣን ኣብዚ ግዜ ረመዳን እንሻኣላህ ምንባብ ክነብዝሕ ኣለና። ምንባብ ምንባብ ኣላሁ ስብሓነ ወተዓላ ኣፈላ የተደበሩነ ኣልቁርኣን፣ ነዚ ቁርኣን እዚ ኣስተንቲንኩም ኣንብብዎ፣ ኣስተንቲኖም ኣየንብብዎን ይብለና እሞ ኣስተንቲንና ትርጉሙ እናተረዳእና ክነንብቦ ኣለና። ኣላሁ ኣዕለም። ኣብዚሐልኩም እንሻኣላህ። ባረከላሁ ፊክ። ሽኩረን። ኦኬ ኦዚል። ዝወሃብ ነገር እንተሃልዩ ኣላህ ይሰልመክ። ሽኩረን ባረከላሁ ፊክ። እንሻኣላህ ሕጂ እቲ ሕቶ ተሓቲቱ እንድዩ፣ ብኢዝኒላህ ዝምልሱ ሰባት እንድሕር ኣለዉ ክትምልሱ ደልዩ ናይዚኣ ዕድል ክንህቦም ኢና። ጋዱራ ተቐበል ሰብ። መን ኡሙ ረያን ትምልሲ? መን ኡሙ ረያን እስኪ? ያ። ኡም ረያን፣ ኡም ረያን፣ ኡም ረያን። ሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም። ኡም ረያን። ዓለይኩም ሰላም ወረሕመቱላሂ ወበረካቱ። ኣህለን ኣያ ወሰህለን። 61፣ ዛሊከ ቢኣነ ኣላህ ኣንዴ፣ ሽምክን ሽም ኣቦኽን ተቐመጡልና ነይርና። ኣዳም ሰብ ጸሓፋ። ሙና ኢማም። መን ኢልኪ? ሙና ኢማም ካብ ሆላንድ። ሙና ኢማም። ሙና ኢማም ካብ ሆላንድ። ሙና ኢማም ካብ ሆላንድ። የቐንየልና። ያ፣ እሺ። ኣብ መወዳእታ ክረአይ እንሻኣላህ እቲ ሪዛልት። ባረከላሁ ፊክ። እንሻኣላህ እንድሕር መሊስ እንሻላ እቶም ዝመለስኩም ደሓን ውረዱ፣ እቶም ካልኦት ክድይቡ ምእንታን። ካልኦት መን ኣለኹም? ቀጽል ካልኦት። ኣብ ታሕቲ ዘለኻ። السلام عليكم. وعليكم السلام ورحمة الله وبركاته ማሂር። وعليكم السلام ورحمة الله وبركاته. ኦኬ፣ ክምልስ? እወ፣ መልስ፣ تفضل. እወ፣ መልስ። بسم الله الرحمن الرحيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. ذلك بأن الله هو الحق. ذلك بأن الله هو الحق وأن ما يدعون من دونه هو باطل وأن الله هو علي الكبير. بارك الله فيك. سورة الحج، ቁጽሪ 61። ኦኬ፣ የቐንየልና ማሄር ሓውና። جزاك الله خيرا. ኢንሻኣላህ ተኻታተል ክሳብ መጨረሻ። طيب. ሪዛልት ናይ جزاك الله خيرا። የቐንየልና ኣብዚ ምሳና ስለ ዝተሳተፍካ ማለት እዩ። ኦኬ፣ ካልኦት ሰባት። السلام عليكم ورحمة الله وبركاته. وعليكم السلام. መን ኣሎ ካልእ? ዓብዱራሒም ያሲን። ማሂር። ዓብዱራሒም ያሲን። ማሂር ውረድ። عشان ካብ ቀጠር። ሕራይ ዓብዱራሒም ያሲን፣ ካበይ ዓዲ ኢኻ? ካበይ ዓዲ? ቀጠር። ካብ ቀጠር? ኣዎ። أهلا وسهلا። ዓብዱራሒም ያሲን ካብ ቀጠር። ኦኬ፣ ቀጽል። እንታይ እቲኣ? ኦኬ፣ الآية، سورة الحج، الآية 61. بسم الله الرحمن الرحيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. ذلك بأن الله هو الحق وأن ما يدعون من دونه هو الباطل وأن الله هو العلي الكبير. صدق الله. شكرا. الآية 61. ያሲን። شكرا أستاذ ያሲን ካብ ቀጠር። بارك الله فيك إن شاء الله. ዓብዱራሒም፣ ዓብዱራሒም። ተኸታተል። ዓብዱራሒም ያሲን። ዓብዱራሒም ያሲን። ዓብዱራሒም ወይስ ዲኻ ሓቀይ? ያ፣ ያ፣ ያ። እዚ ሓወይ። ጸሓፈለይ ኢኻ ኣባ ሓቢቢ፣ ጸሓፈለይ ኢኻ። طيب። ቀጽል። ኢንሻኣላህ፣ ኢንሻኣላህ። بارك الله فيكم። ኢንሻኣላህ ቀጽል ሃገር። መርሓባ። شكرا ዓብዱራሒም። بارك الله فيك. መንሱር። السلام عليكم ورحمة الله وبركاته. መንሱር እዩ፣ መንሱር፣ መንሱር። وعليكم السلام ورحمة الله. መንሱር ኣሎ? መንሱር ኣሎ? ጽናሕ፣ ጋዱራ ሓንሳብ ትዛረብ ኣላ። وعليكم السلام. تفضلي. أعوذ بالله من الشيطان الرجيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. ኣያ 61። መን ክብል? መን ኢኺ? ሽመይ ኣሚር ዓብድልሓይ ካብ ኢትዮጵያ። ኣሚራ ኣሚራ ዓብድልሓይ ዓብድልሓይ ካብ ኢትዮጵያ። ኢትዮጵያ። ሕራይ። شكرا ኣሚራ፣ بارك الله فيك. شكرا، ኢንሻኣላህ። ካልኦት ቀጽል፣ መን ኢኻ? ኣብ ጎኒ ዘለኻ ቢንቲ ጀበርቲ። أي، تفضلي. وبركاته. وعليكم السلام ورحمة الله. وعليكم السلام. الله يزيد فضلك. سورة الحج، آية 61. أعوذ بالله من الشيطان الرجيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. الله يسلمك، بارك الله فيك. ሽምኪ መን ክብል? ኦኬ፣ بارك الله فيك. ሃና። ሃና፣ ኦኬ። ሃና መን? ኑሩ ኣብ ኢትዮጵያ። ሃና መን? ሃና ኑሩ። ኦኬ፣ ካብ ኢትዮጵያ። ኑሩ። ሃና ኑሩ። ሕራይ፣ ኢትዮጵያ። ኣሚራ እንድሕር ወዲእኺ ውረዲ ኣሚራ ሓፍተይ፣ ኣሚራ ውረዲ ኢንሻኣላህ። ሽኩረን ሃና፣ ባረከላሁ ፊኪ። ዘዝመለስኩም ውረዱ፣ ብታሕቲ ኮይንኩም ተኸታተሉና። ኢንሻኣላህ ካብቶም ፋኢዚን ክትኮኒ ንምነይ ማለት እዩ፣ ካብቶም ተዓወትቲ ክትኮኒ። ኦኬ፣ ካልኦት ከኣ? ሃገር ኣለካ ኣዳምሶን፣ ሃገር ተቐበል። ወዓለይኩም ሰላም ሃገር። ሰላም ዓለይኩም። ትፈደል ሃገር። ወዓለይኩም ሰላም። ጽናሕ ኣሕዋት፣ በብታራ ግበርዎ ኣሕዋት። السلام عليكم. ወዓለይኩም ሰላም። ጠይብ፣ ሃገር ቀድሞ ኢሉ መጺኡ ነይሩ። ሃገር እስከ ትዛረብ። وعليكم السلام ورحمة الله وبركاته. أهلا وسهلا. ኦኬ፣ ሃገር ዲኻ? تفضلي أختي، جاوبي. ያ፣ ይዛረብ ኣሎ። ተዛረቢ። 61. من الشيطان الرجيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. طيب፣ መን ክብል ሽምኪ? بارك الله فيك. ሽምክን ሽም ኣቦኽን ትቕመጥሉ ዓዲ። ሃገር ካብ ጀርመን። ሃገር ካብ ጀርመን። ሓራይ። ያ፣ እንዳረሳዕናኩም ኢና እምበር ክነስምዓኩም ይግባኣና። ጠይብ፣ ዝቕጽል መን ኣሎ? እቶ ሓቢቢ። መን እዩ ብድሕሪኡ ዘሎ? ኣንሱ? ኣዳም። ሰላም ዓለይኩም። ወዓለይኩም ሰላም። ፕሪቫት ዝገበርኩም ኣለኹም፣ እቲ ኣካውንት ናትኩም ፕሪቫት ኣሎ። ክንሰደልኩም ከማን ንኽእል የለና፣ ካብቲ ፕሪቫት ኣውፅዎ እቲ ኣካውንት ናትኩም። ዋትሳፕ ሒሳብ ኻስ ጌርኩም ኣለኹም። ዋትሳፕ ክትድውሉ ትኽእሉ እኮ ኢኹም እሞ፣ ዋትሳፕ ኣይድውሉ። ቀጽል መንሱር። እስከ ቀጽል። መን? መን? الله في النهار في الليل وأن الله سميع بصير. ذلك بأن الله هو الحق وأن ما يدعون من دونه هو الباطل وأن الله هو العلي الكبير. መን ክብል ሽምካ? نعم. የቐንየልና፣ ጀዛክ። መን እዩ ሽሙ? ኣይነገረና። ሁሴን ካብ እስጣንቡል። መንሱር ካብ እስታንቡል። መንሱር ዜኑ። ዜኑ። ካብ እስታንቡል። መንሱር ዜኑ ካብ እስጣንቡል። ኣራይ። የቐንየልና። ሽኩረን መንሱር። ኢንሻኣላህ ኣብ መጨረሻ ተኸታተል። እንድሕር ደኣኒ መሊስካ ተኾይንካ ናትካ ሪዛልት ክትርኢ ኢኻ ማለት እዩ። ጠይብ፣ ካልኦት ኣለኹም? ኦኬ፣ ድሕሪኡ ዘለኻ ቀጽል፣ ሃንዛ፣ ሃንዛ፣ ኣንዙ፣ ኣንዙ ትብል ዘለኻ፣ ሚዩት እንታይ ሽሙ ጌርካ ኣለኻ፣ ክሳብ ትመጸና፣ ሃንዛ፣ ሃና፣ ሃና ዘይኑ፣ ሃና ዘይኑ እስከ ቀጽሊ። ሰላም ዓለይኩም። ወዓለይኩም ሰላም። ወዓለይኩም ሰላም ወረሕመቱላሂ ወበረካቱ። ذلك أن الله يولج الليل في النهار ويولج النهار في الليل وأن الله سميع بصير. طيب. ሃና ዲኺ? ሃና? ሪታጅ። ሪታጅ። መን? ሪታጅ መንሱር። ሽምኪ ዓው በሊ ሸወያ ንሰምዓኪ ኣለና። ሪታጅ መንሱር። ሪታጅ። ሪታጅ መንሱር ካበይ? ካብ እስታንቡል። ሪታጅ መንሱር ካብ እስታንቡል። ያ፣ ካብ እስታንቡል ኣዳም ሓቢቢ። ኦኬ፣ ኣነ ቅጽል ዶ ሕጂ? ትፈደል። ቀጽል፣ ትፈደል። ቀጽል፣ መን ኢኻ? የሕዋት ኩላኹም ክትሳተፉ ስለ ትኽእሉ ብምልኦኹም ኩላኹም ተሳተፉ። ኩሉ ሰብ ክፉት እዩ እዚ። ኩላኻ ሰብ ጌስቲ ስደድ። እቲኦም ጌስቲ ክሰዱ ዘይትኽእሉ ሓደ ሓደ ጸሓፉ። ከነደይ ኣብ ፕሪኖ ኣካውንትኹም ባት ኣውፅእ ኣላ። ኣብዚ መልሲ ኩሉ እዚ ዕድል ኣላ። ዱራ ናተይ ወሲድኩማ ዲኹም ክወርድ? ሰላም ዓለይኩም። ኣንሱ ትፈደል፣ መሊስካ ዲኻ ኣንሱ? እወ መሊስነ ኣብ ስለ ናብ ኣብ ሓበ ሞባይል ስለ ዝጥቀም ዘለኹ ሽግር ኣብሎ። መን ኢኻ? ሙሳ ኢማን ዓዲ እንግሊዝ። ሙሳ ኢማን፣ ሙሳ ኢማን ካብ ዓዲ እንግሊዝ። ሙሳ ኢማን። السلام عليكم. ሓንሳ ኣሕዋት፣ ሓንሳ ላሕዛ፣ ላሕዛ ኣሕዋት። ወዓለይኩም ሰላም። ላሕዛ ሓንሳ። ኣነ ክወርድ እየ ሕጂ። ዓዙ፣ ኦኬ፣ ኦኬ ሓቢቢ ውረድ። ኤብ ትብል ዘለኻ፣ ኤብ ትብል ዘለኻ፣ ኤብ። ሰላሙ ዓለይኩም ወረሕመቱላሂ ወበረካቱ። ኤብ። እየ። ኤብ ኢልካ ጽሒፍካ ዘለኻ። ሓደ ነይሩ፣ ሓደ ተመሊስኪ ኣለኺ። ዝረሳዕኽዮ ንብረት ገለ ኣለኪ ድምፂ። ወዓለይኩም ሰላም ወረሕመቱላሂ ወበረካቱ። ነዓም። ትስምዒ ኣለኺ ሓፍትና ኤም? ድምፂ የለን ሓቀይ? ኦኬ። ድምፃ የለን፣ ድምፂ የለን። ይኸይድ ይመፅእ ኣሎ። ላኪን ኣነ እንታይ ክብል ደልየ፣ ሓና ተመሊስኪ ኣለኺ፣ እንታይ ዝረሳዕኽዮ ንብረት ገለ ኣለ? ሽዑ ናብቲኦም ካልኦት ክንኣቱ። ኦኬ። እሞ ኣነ ክምልስ? እወ፣ መልስ። መልስ፣ ቀጽል። ወዓለይኩም ሰላም ወረሕመቱላሂ ወበረካቱ። ወዓለይኩም ሽመይ ነቢል ኣሚን ካብ بأن الله يولج الليل في النهار ويولج النهار في الليل وأن الله سميع بصير. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. مها محمد من الرياض. مها محمد، طيب. مين معانا؟ مها محمد من الرياض. መን ኢላ? መሃ መሐመድ ካብ ሪያድ። መሃ መሐመድ። መሃ መሐመድ من الرياض። ኦኬ። ወዳትካ ከመን ኢልካና ሽምካ? ካብ ስዑድያ ኢኻ ንስኻ ከማን? ነቢል። ነቢል ኣሚን። ነቢል ኣሚን ካብ ስዑድያ ሓቢቢ። ያ። እወ። السلام عليكم. خلاص، إن شاء الله. جزاكم الله خير. እንድሕር ወዲኹም ክትወርዱ ትኽእሉ ኢኹም ኣሕዋት። بارك الله فيكم. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. آية 61، سورة الحج. بارك الله فيك. ሽምካ ንገረና፣ ሽምካ? ዓብደላ። ዓብደላ። ዓብደላ መን? ሙሉእ ሽም ዓብደላ? ዓብደላ መሐመድ ብርሃን። ዓብደላ መሐመድ፣ ዓብደላ መሐመድ ብርሃን። ካበይ ዓዲ ኢኻ? ኢንግላንድ። ኢንግላንድ። ዓብደላ መሐመድ ብርሃን ካብ ኢንግላንድ፣ ኡስታዝ ኣዳምሶን ጸሓፎ። ኢንግላንድ፣ ሕራይ። ሱሱ። شكرا ዓብደላ። ያ፣ ሱሱ፣ ሰላም ዓለይኩም። السلام عليكم ورحمة الله وبركاته. عليكم السلام ورحمة الله. ሰላም ወረሕመቱላሂ ወበረካቱ። ቀጽሊ ሱሱ፣ ክትምልሲ ትኽእሊ ተኾንኪ መልሲ። እኔ ከላኒ። ስምዒ ኣለኽን? ወይ ከንድራ ይሰማዕኒ ዘለኻ? ሕጂ ሰምዓኪ ኣለኹ። መን? እስላም? እስላም። ما شاء الله وتبارك الله። እስላም፣ أهلا وسهلا። እስላም፣ ዋ። እስከ ቀጽል እስከ፣ እስላም ሓፍትና ቀጽል እስከ። ቀጽል። ቁርኣን ክቐርአልካ ማለት ድዩ? እወ፣ እዚኣ ኣያ፣ ሎማዓንቲ ሕቶና ኣውርዶ፣ ኣውርዶ ነዚ ሰብ እዚ ድምፁ ሕማቕ ኣሎ። ኣዳምሰን ኣድሚን ደይትበና ኢኻ ግን ንስኻ። እወ፣ ሂበካ እኮ ኣለኹ መስለኒ። እንታይ ትብል ኣላ እስላም ሓብተይ መሲልኪ? ናይ ሎማዓንቲ፣ ካብ ሓደ ሓደ ጸሓፈሉ። ኮይና ለይቲ ናብ መዓልቲ ሰምዕኒ ኣለኺ? እወ፣ ይሰምዐካ ኣለኹ። እቲኣ መልሲ ሒዝክያ መጺኺ? እታ ሕቶ ብለይ። ድገመላ እቲኣ ሕቶ። ኣታ ወዲ ከይትኸብራ። ትግርኛ። እቲኣ ሕቶ ንገራ። እታ ሕቶ እንታይ እንታይ ትብል መስለኪ? ንገራ፣ ንገራ፣ እዚ። እታ ሕቶ ንገራ፣ ንገራ ኦዚል። ጸጋና ዳምሰን ሓወይ? ንገራ፣ ተዛረብ፣ ንገራ። ኦኬ፣ እንታይ ትብል መስለካ? ኣላሁ ስብሓነሁ ወተዓላ ሲ ካብ ሱረቱል ሓጅ ኣብ ቁርኣን ውሽጢ ሲ ሱረቱል ሓጅ ዝበሃል ኣሎ። ኣብ ሱረቱል ሓጅ ውሽጢ ሲ ለይቲ ናብ መዓልቲ፣ ከምኡ ከዓኒ መዓልቲ ድማ ናብ ለይቲ ስብሓነሁ ወተዓላ መዓልትን ለይትን ማለት እዩ። ኣብ ሱረቱል ሓጅ ኣበይናይ እንታይ ትበሃል እታ ኣያ? እታ ኣያስ ክተንብብ ኣለካ ማለት እዩ። ሕጂ ቲንክ ክኸብደካ ዓኺ። ደሓን፣ ወላ እዞም ቁጽሪ ኣሕዋትና ክምልስዎ ዝጸንሑ ኦዚል ሓወይ። ሰሚዐ ዝጸኒሕ ደሓን። ወላ ቁጽሪ ተነጊራትና እውን ደሓን እዩ ንእስልምና። እስላም ቁጽራ እንድሕር ነጊራትና ኣብ ምንታይ ኣያት ኣላ? እወ፣ ቁጽራ ተነጊራትና እውን ጽቡቕ እዩ። ይሰማካ ኣለኹ። ኦኬ፣ ኦኬ፣ ደሓን ብትግርኛ። ኦዚል፣ ኦዚል፣ ዱራ ሓወይ፣ ተረዲእካ? ደሓን፣ ደሓን። ሓንቲ ግዜ ባ ስምዓኒ፣ ዱራ ሓወይ። ሀ 60፣ ለ 70፣ ሐ 61፣ መ መልሲ የለን። ካብ ኣርባዕተን ሓንቲ ምረጺ። 61። ማሻ ኣላህ ወተባረከ ኣላህ። ስለዚ መሊሳታ ኣላ። መሊሳ። ኦኬ፣ መን ኢልካ፣ መን ኢልካ መሊሳታ ኣላ? ዳሕራይ መሊሳታ ዘይመለሰታ ዳሕራይ ክረአ እዩ ደሓን። ብዝኾነ ኣብሽር፣ እቲ መደብ ስለ ተወዲ ግዜ ስለ ካብ ምንታይ ኸ፣ እስላም ካብ ምንታይ? ያላ፣ ማሻ ኣላህ ወተባረከ። ካብ ዓዲ እንግሊዝ። እስላም ኣበይ ኣላ? ካብ ስዑድያ፣ ስዑድያ፣ ስዑድያ ኣላ። ስዑድያ፣ ስዑድያ። ጠይብ፣ ቀጽል ካልኦት። እሺ። ሰላም። ዓለይኩም ሰላም ወረሕመቱላህ። ኣህለን ወሳህለን። እዚ ጥቓ ዘለኻ እስከ፣ ጥቓ ዘለኻ፣ RZX05C ኢልካ ጽሒፍካ ዘለኻ። ኣሰላሙ ዓለይኩም። ሽምኩም ተትገብሩ። ወዓለይኩም ሰላም ወረሕመቱላህ ወበረካቱ። ሽመ ረያን መሓመድ ዓብደላ። ረያን፣ ረያን። ረያን ኣሕመድ ዓብደላ። ካበይ ዓዲ? ኣብ እስታንቡል። تفضل، يا መልሲ ሃበና። أعوذ بالله من الشيطان الرجيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. ذلك بأن الله هو الحق وأن ما يدعون من دونه هو الباطل وأن الله هو العلي الكبير. بارك الله فيك أخي. أستاذ ريان. بارك الله. طيب፣ ካልኦት ኣለዉ? ذلك بأن الله يولج الليل في النهار وأن الله سميع بصير. ኦኬ፣ መን ከንብል ሽማ? ኦኬ፣ መን ሽም? ሽምክን ሽም ኣቦኽን? ሪሃም መንሱር። ሪሃም መንሱር። ሪሃም መን? መንሱር። ሪሃም መንሱር። ኣበይ ዓዲ? ሪሃም መንሱር ካበይ ዓዲ? እስታንቡል። እስታንቡል። ሪሃም መንሱር ካብ እስታንቡል። ሪሃም። ዳርሶን። ኦኬ፣ እዚኣ ብቻይና ጽሒፍኪ ዝነበርኪ ዲኺ ትዛረብ ዘለኺ? ኦኬ፣ ወላሂ ሽምኩም ዘይትገብሩ፣ ስብሓንላህ። እዚ ሙቤ፣ ሙቤ። ሰላም ዓለይኩም። ኣህለን ወሳህለን። ኣነ ሙባረክ ሱሌማን ይበሃል፣ ካብ تفضل. እታ ኣያ፣ ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. መን ኢልኒ ሽሙ? ኦኬ፣ ኣኺ፣ ጋዱራ፣ ካበይ ዓዲ? ሰላም ዓለይኩም። ድገመሎ ሽም። ኣብ ሙባረክ፣ ሙባረክ፣ ሙባረክ ሽሙ፣ ሙባረክ ካብ ሊብያ። ሙባረክ ዓብዱራሕማን ካብ ሊብያ። أقول الإجابة؟ ሙባረክ። ካብ ሊብያ። أقول الإجابة؟ طيب، تفضل، تفضل. ሓንሳ ይሕዋት፣ ሓንሳ ደቂቃ። እዚ ጀራሕ ትብል ዘለኻ፣ ጀራሕ ሓደ። ጀራሕ። قال تعالى في سورة الحج: ذلك بأن الله يولج دقيقة، لحظة يا عبد الرحمن. عبد الرحمن. نعم. لحظة عبد الرحمن. በብተራ በብዝመጻኹም መልሱ إن شاء الله. ጀራሕ። أيوة. تفضل. السلام عليكم. وعليكم السلام ورحمة الله. ኣነ ሽመይ ዓብዱራሕማን መሓመድ ዓብዱ። ዓብዱራሕማን መሓመድ ዓብዱ፣ ካበይ ዓዲ? እስጣንቡል። እስጣንቡል። እወ። ኦኬ፣ ቀጽል። أعوذ ሕራይ ኣጋጣሚ ተዓጽያቶላ ደሓን። ስዒድ ናስር ቀጽል። ስዒድ ናስር መጺኡ ኣሎ ደሓን። ألو. ألو، السلام عليكم. حبيبي. مرحبا، تفضل، تفضل، سامعك. ذلك بأن الله يولج الليل في النهار ويولج النهار في الليل. يولج النهار في الليل وأن الله سميع بصير. መን ኢኻ? ጋዱራ ትዛረቦ እባ? ከመይ? ሽሙ ጽሒፍካዮ ዲኻ? ኣይጸሓፍክዎን። መን እዩ? ኣይሰማዕክዎን። ደንጉዩ ይመጽእ ኣሎ ኣዳም ሰብዓ ወይ። ድምጽኻ ብጣዕሚ ደንጉዩ ይመጽእ ኣሎ። እወ፣ ከምኡ ኣሎ። ካብ ኔት ከም ገለ ነገር ኣሎ። ጀራሕ መን ሽምካ? ዓብዱራሕማን መሓመድ። ዓብዱራሕማን መሓመድ ካብ እስጠንቡል። ያ፣ ዓብዱራሕማን መሓመድ ካብ እስጠንቡል። እወ። ኦኬ፣ ባረከላሁ ፊክ ዓብዱራሕማን። ታሕቲ ወሪድካ ተኸታተለና እንሻኣላህ ክሳብ መወዳእታ። تفضل። تفضل። سعيد، سعيد ناصر. ሕራይ ስዒድ ናስር ካብ ኢጅፕት እዩ ኣዳምሶን። ስዒድ ናስር። ስዒድ ናስር። مصري. ኣዳምሶን። እወ። في مصر، من مصر. ካብ ኢጅፕት፣ እወ፣ ካብ ግብፂ እዩ። ኮይስ ስዒድ ናስር፣ ባረከላሁ ፊክ፣ ያ፣ ባረከላሁ ፊክ ስዒድ። እወ። ድሕሪኡ ዘለኻ ቀጽል፣ ዓብዱራሕማን። السلام عليكم. ዓብዱራሕማን፣ تفضل. وعليكم قال تعالى: ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. መን እዩ ሽሙ? ኦኬ፣ ኡስታዝ ዓብዱራሕማን። ዓብዱራሕማን መን? ዓብዱራሕማን መን ሙሉእ ሽምካ? ዓብዱራሕማን። ዓብዱራሕማን ዓብዱልቃድር። ሽሙ ግበሩ። መን እዩ? ዓብዱራሕማን? ኣይሰማዕክዎን ኣነ። ዓብዱራሕማን ዓብዱልቃድር። ዓብዱራሕማን ዓብዱልቃድር። ካብ እስታንቡል እዩ። ያ፣ ኤም፣ ተመሊስኪ ኣለኺ። ክንሰምዓኩም እዚኦም ተመሊስኩምና ዘለኹም። ኤም ተመሊስኪ ኣለኺ። وعليكم السلام. قوله تعالى: ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. مها محمد من الرياض. መሃ መሓመድ። መሃ ዓንቶይ መጺኺ ነርኪ መስለኒ፣ ሓቀይ? መሊስኪ ነርኪ መስለኒ። እወ። እወ፣ መሊሳ ነይራ። ሓንሳብ ኢኻ፣ ሓንሳብ ጥራሕ ኢኻ ትምልስዋ፣ ካልኣይ ምምላስ የለን። ሽኩረን መሃ። ያ። ኦኬ። ወላ እዚኣ RZXO ትብል ዘለኻ ከማን ካልኣይ ግዜ ተመሊስካ ኣለኻ። እወ፣ እንድሕር ሓንሳብ ጌርኩም ኣይትመለሱ ካልኣይ። ያ። ቀጽል ዓማር። ዓማር ናባኻ እዩ። تفضل ዓማር። السلام عليكم. وعليكم السلام ورحمة الله وبركاته. ሽመይ ዓማር መሓመድ ካብ እስጣንቡል። ألو. تفضل، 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 سامعك أنا، ቀጽል። أعوذ بالله من الشيطان الرجيم. ذلك بأن الله يولج الليل في النهار ويولج النهار في الليل وأن الله سميع بصير. صدق الله العظيم. ኦኬ፣ ኣኺ ዓማር፣ ጽሒፍካ ዲኻ ኣዳምሶን? እዋ። ኦኬ። ካብ እስታንቡል። ሓያት? ያ፣ ካብ እስታንቡል። ሓያት። እዋ፣ እዋ። تفضل ሓያት። ሓያት፣ السلام عليكم. وعليكم السلام. تفضلي. السلام وبركاته. يا أهلا وسهلا فيك. وعليكم السلام ورحمة الله. تفضل حياة. تفضل حياة. ኦኬ፣ ክሳብ ትምለሰና ሓፍትና ሓያት፣ I love Jesus ትብል ዘላ ተመሊሳ ኣላ ሓያት። أهلا وسهلا ሓያት። ትሰምዕና ኣለኺ? قاعد أهلا وسهلا، تفضلي. شو الإجابة؟ حياة حسن. شنو الإجابة؟ حياة، شنو الإجابة؟ طيب፣ ናይ መጨረሻ እንሻኣላህ ሓያት ትኸውን ጋዱራ። በዚኣ ክንውድእ ኢና። መስመር፣ ያ፣ መስመር ናይ መስመር፣ ያ፣ I love you ኣለና። I love you Jesus ዝብል ዘሎ። ሰላም። عليكم. የላ ኣዳምሶን ኣይስማዕን ኣሎ ማለት። ኢንሻኣላህ። የለን ሓውና። እዋ፣ ኣይስማዕን ኣሎ። بارك الله فيك። በቃ በዚ ክንውድእ ማለት እዩ እንሻኣላህ። طيب፣ ናይ ሎማዓንቲ እንሻኣላህ እታ ዝነበረት ሕቶ፣ ሓያት መፂኣ ኣላ እንድሕር ሰሊጥዋ ኣዳምሶን ሓወይ። ኣዳምሶን ሓያት ሽማ ሂባ ስለ ዝነበረት እንሻኣላህ ሓያት፣ እዋ። ሓያት ትቐጥፍና። ሓያት ካብ ሊብያ? ሓያት ካብ ባኺ ክንውድእ ስለ ዝኾንና ቀጽሊ። እዚ I love Jesus ዝብል ዘሎ መልስ። መሊሱ? ኣይመለሰን። ኦኬ። ኣብየት፣ ኣብይ ወይ ንሱ ከማን ኢንተርኔት ናቱ ሕማቕ ኣሎ። ኻላስ ኣዳምሶን ሓው፣ طيب፣ ኣይመለሰን፣ ኣይመለሰን። خلاص، إن شاء الله. ኻላስ ኣዳምሶን ሓወይ፣ ወላ በዚኣ ክንውድእ ኢና። بارك الله فيك. ኣብያታ እያ ዘላ። ሓወይ፣ ወላ ያ። طيب። ተዓዋቲ ክንነግር ኢና ኣሕዋት። ያ፣ ተዓዋታይ ናይ ሎማዓንቲ ክልተ ግዜ ጓልን ወድን ካብ ስዑድያ طيب፣ ጋዱራ ናይ መጨረሻ ደሓን ሓደ ኣብዚኣ ኣሎ መስለኒ ዘይመለሰ ኣትዩ ጸኒሑ። ካብዚኣ ግን ኣይንቕበልን ኢና ማለት እዩ። ኦኬ፣ السلام عليكم. السلام عليكم. እቲ ኮኔክሽን ናቶም እንዲ ሕማቕ እንዳኾነ። ያ፣ السلام عليكم ورحمة الله. ኣሎ፣ ሰላም። معكم قذافي. وعليكم السلام. ኦ፣ ሰይድ ቀዛፊ። كيف حالك؟ تفضل. ቀዛፊ። እዋ፣ ኣነ፣ الله يبارك فيك. ደሓን ኣሮኖ እቲ ጊፍቲ ከመይ ከመይ ይኸውን? ቻፕተር 22፣ ኣዳምሶን፣ I hope ትርዳእ ትኾን። ቻፕተር 22፣ ቨርስ ያ፣ እሞ ቅራልና ኣባቴ ኣያ። ኣይሓፈዝክዋን ኣለኹ። ኦኬ፣ ቻፕተር ክንደይ ኢልካ? 22 ክንደይ? ወላ ኦኬ። ቻፕተር 22? ናብ ዝኾነ ሪኢኻ ካልጥፋ ኣኻ ምእንቲ ክንወድእ ማለት እዩ። ኦኬ። ቨርስ 61. ኦኬ። ذلك بأن الله يولج ኦኬ። ኣበይ ዓዲ ኣለኻ? ዓድኻ ንገር። ኖ፣ ደሓን። ዳስ ወይ ዘሎ። ኖ፣ ደሓን። ደሓን። خلاص፣ ደሓን። شكرا، بارك الله فيك، ቀዛፊ። ግቡእ ናይቲ በርናምጅ እዩ፣ ቀዛፊ። እዋ። ግቡእ ናይቲ በርናምጅ ስለ ዝኾነ። እዋ። ሽኩረን ቀዛፊ፣ እንሻኣላህ። እሞ በዚ ክንውድእ ኢና ማለት እዩ። ጠይብ፣ ኣለውና ኣብዚ ክልተ ዝኣተው፣ በስ ንዕኦም ንሃቦም እሞ ናይ መጨረሻ እንዳበልና፣ ግን ዕድሎም ከነብሎም ኣይደለናን። ያኒ፣ ጋዱራ። ክልተ ኣለውኻ ውሰድ፣ ኻላስ፣ ካብዚኦም ናይ መጨረሻ ማለት እዩ። እንሻኣላህ፣ ኣሎ፣ ባረከላሁ ሰላም ፊኩም። ዓለይኩም። ኣብራር፣ ኣብራር ዑመረዲን። ኣብራር ዑመረዲን። ሰላም ዓለይኩም፣ ኣብራር ዑመረዲን። عليكم السلام ورحمة الله وبركاته. قدورة، ብጌጋ ኣትየ፣ ብጌጋ፣ معلش. ስራሕ ኣለዎ። طيب، خلاص، ውረድ፣ ደሓን ብጌጋ ተኣቲኻ። ባረከላሁ ፊክ፣ ሽኩረን፣ ጀዛከላሁ። መልሲ? መልሲ፣ መልሲ። طيب، ኣደም። ኦኬ፣ ኣኺ። ኣደም፣ ኣደም፣ መልሲ ኣለካ? السلام عليكم، قدر حبيبي، كيف الحال؟ وعليكم السلام ورحمة الله وبركاته. أهلا وسهلا. الحمد لله. معلش، ኣነ እኳ ድሒረ ኣትየ፣ ሕጂ ኣትየ። ኣይሓዝኩን እንታይ ነይሩ እቲ ኮሽን ኣይፈለጥኩን ዘለኹ። እቲ ኣብ ኮሽን፣ أذكر آية من سورة الحج التي تدل على دخول الليل في النهار ودخول النهار في الليل እያ ትብል ማለት እዩ። ካብ ሱረት ኣልሓጅ ለይቲ ናብ መዓልቲ ከም ዝኣቱን መዓልቲ ኸዓ ናብ ለይቲ ከም እትእቱን ከም ዝሽፍን ትሕብር ኣያት ኣብ ሱረት ኣልሓጅ። ኦኬ፣ ሕጂ ኣብ ምንታይ ኣያ ኣላ እዩ? ኣያ፣ እቲ ነጊረካ ኣብ ሱረት ኣልሓጅ እያ፣ እቲ ኣያ ጥራይ ትብል ዘለኹ። ኦኬ። معلش. خلاص، ኣዲ ናይ ሓያት እንሻኣላህ። ሓያት፣ ቀጽል እስከ ሓያት፣ ሓያት ተዓጽውና እንተ ኮይንኪ፣ እንድሕር መጺኺ ቀልጢፍኪ። ሰላም ዓለይኩም። ወዓለይኩም ሰላም፣ ሓያት ሓሰን ካብ ሊብያ። ቀጽሊ ሓያት። ሓያት። طيب، كونكت. ذلك بأن الله يولج الليل في النهار. ሓያት ጸገም ኣለዋ ናይ ኮኔክሽን። ግን ፈሊጣታ ኣላ፣ ፈሊጣታ። ጽሒፈ ኣለኹ። ጽሒፈ ኣለኹ። እወ፣ من ليبيا هي. عندها ኮኔክሽን። خلاص። ሓደ እቲ ካልእ ካብዚ ትሩ፣ ያ። ክልተ ሓቢቢ። ዕጫው ድቆሞ፣ ኢንሻኣላህ፣ ተዓጸ መደብ መስለኒ። እወ፣ በቃ ወዲእና ኢና፣ ኢንሻኣላህ። 10 ከኣና፣ ኦኬ። 10 ከኣና ኣኸለ። طيب، بارك الله فيكم. ምስቲኦም ዝመለስኪ፣ ያ፣ ምስቲኦም ዝመለስኪ ጽሒፍና ክለና ሓያት። ጋዱራ ትሰምዓ ኣለኻ? ኦኬ፣ ደሓን፣ ኻላስ፣ ናይ ሓያት ኮኔክሽን ስለ ዝኾነ፣ እሳ ፈሊጣታ ኣላ፣ ኣውፂኣታ ነይራ ኣብቲ መጀመርያ። ንሓስበላ ደሓን እዩ። ሕጂ እምበኣር፣ እንሻኣላህ፣ በዚ ወዲእና ኣለና። ኩላትኩም ነዚ ሙሻረካ ዝገበርኩም፣ እንሻኣላህ፣ ሕጂ እቲ ዕጫ ከነውፅኦ ኢና። እንታይ ምዃና እቲ ዕጫ ማለት እዩ። ኣወለን፣ እታ እንተ ኣሽሙ ዝነበረት ሕጂ ወዲእና ዲና ኣይንቐበልን ኢና። መልሲ ናታ እንታይ ምዃና መጀመርያ እስኪ ጋዱራ ንገረና። መልሳ ናይዚኣ መልሲ፣ ናይታ ሕቶ ዝነበረ መልሲ እንታይ ነይራ? ካብኦም ከዓ ዝፈለጥዋ እንሻኣላህ ካብዚ ክወፅእ እዮም ማለት እዩ። ያ፣ ዝነበረ ኣላ። ያ። في النهار في الليل ትብል ነይራ እቲኣ ሕቶ። ወቲኣ ኢጃባ ኩለኩም መብዛሕትኹም የሕዋት ማሻኣላህ ባረከላሁ ፊኩም መሊስኩማኹም። ንሳ ኸዓ ذلك بأن الله يولج الليل في النهار ويولج النهار في الليل وأن الله سميع بصير። ሱረት ኣልሓጅ ኣልኣያ 61 ማለት እዩ። ኣዳምሶን የዕብያ፣ እቲኣ እንሻኣላህ እቲ ሰብ ኩሉ እቲ ምእንቲ طيب ንዓና ንእሰና ንዓ ናትካ ጥራይ ዕብይ ብርሙ። ሕጂ ኣሕዋት እንሻኣላህ ዝበፅሓቶ ሰብ እንሻኣላህ ሎም መዓልቲ ኦዚል እዩ ዝነግረና። ኦዚል ክነግረና እዩ ሎሚ እቲ እወ መን ከም ዝተዓወተ ማለት እዩ። ኦዚል ክተንብባ ኢኻ። መልሲ። طيب። እሺ። ኦኬ፣ እንሻኣላህ እዚኣ ትርእይዋ ዘለኹም። እንሻኣላህ። ኖ፣ ኖ፣ ይረኣይ ኣሎ እምበር። ወላ ሓደ ጣውላ እዩ ዝረኣየኒ ዘሎ። ገና ይመፀካ። እወ፣ መጻ ኣሎ እምበር ንህለ ይዝርግሖ ኣሎ። እወ፣ ኣብ ግዛ ኣብቲ ኣሽማኣት እያ ኣላ። እወ። ክተለዓላ። እወ፣ ሕጂ ሓንቲ መሪጹ ኣሎ ማለት እዩ። ሓንቲ መሪጹ ኣሎ እዚኣ እንሻኣላህ። እወ። ዝበፅሐትካ ሰብ طيب፣ ኣንብባ ኢኻ፣ ኣንብባ ዝበፅሐትካ ሰብ ኦዚል። ፍርቂ ኦዚል ኣንብባ። ክሰዳ ኢኻ። እስከ እሺ። ኦኬ። ዋይ፣ መልከም ብገለ ፅናሕ ክስሕበ እዚ። እስከ ኣቕርበለ ሕጂ። ላ፣ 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 ናይ፣ ናይ፣ ናይ። ናብዚ። ናብ ካሜራ ኣቕርበላ። ናብዚ፣ ብራቮ። ኣይዋ። ከምዚ። ዓብድራሒም ያሲን ካብ ቀጠር። ካብ ቀጠር። ዓብድራሒም ያሲን ካብ ቀጠር። ሎማዓንቲ ተዓዋታይ ካብ ቀጠር ኮይኑ ኣሎ ማለት እዩ። ዓብድራሒም ያሲን ካብ ቀጠር ኣሎ ማለት እዩ። እወ። ናይ ኣዳም ሰብ ዓብድራሒም ያሲን ካብ ቀጠር፣ እንኳዕ ሓጎሰካ። እወ፣ ናይ ሎም መዓልቲ ማሻኣላህ ተዓዋቲ ዓብድራሒም ያሲን ካብ ቀጠር ማለት እዩ። ባረከላሁ ፊኩም። ተሳተፍኩም ኣሕዋት፣ እንሻኣላህ ዝተረፍኩም ከዓ ገና እቲ ረመዳን ኣይተወደአን። ማሻኣላህ እምበኣር፣ እንኳዕ ሓጎሰካ በዚኣ ክንዓጽዋ ማለት እዩ። እወ፣ ባረከላህ። ዘይተዓወትኩም ከኣኒ። እወ፣ እወ፣ እንሻኣላህ ጋዶራ ኣኺላ ኣላታ ግዜ። ማሄር ሓወይ። ወዲእና ኣለና እንሻኣላህ። ማሻኣላህ በል። ክንዓጽዎ ስለ ዝኾንና ባረከላሁ ፊኩም። ኦዚልን ኣብዚ ምሳና ኮይኖም እቲ ናትኩም ሕቶታት እንዳተቐበሉ የዘራርብኹም ብምንባሮም ነቲ ምሳና ሼር ብምግባሮም ብጣዕሚ ነመስግኖም ማለት እዩ። ንኹላትኩም ኣብ ዘለኹም ከዓ ተሳተፍቲ ንኹላትኩም ነመስግነኩም፣ ሽኩረን ንብለኩም። እንሻኣላህ ዝመጽእ ዘሎ ሓሙስ ኣለና ማለት እዩ። ድሕሪ ጽባሕ ከዓ ልክዕ ከምኡ ካብ ሰዓት 4:30 ኣለና ማለት እዩ። ክሳብ ንውድእ ማለት እዩ፣ 1 ሰዓት ትኸውን። ስለዚ በዚ ናይ ሎም መዓልቲ ወዲእና ኣለና። ሽኩረን ጋዶራ፣ ሽኩረን ኦዚል፣ ባረከላሁ ፊክ። ወዓለይኩም ሰላም ወራህመቱላሂ ወበረካቱ። ኩላትኩም ኣሰላሙ ዓለይኩም ወራህመቱላሂ ወበረካቱ እንዳበልና ናይ ሎም መዓልቲ ንዓጹ ማለት እዩ። من قلوب زادها الحب نقاء، قد أتينا وبشوق للقاء، نطلب الله علوا وسلا، إننا قوم خلقنا قيمون، إننا قوم خلقنا قيمون.